فيلمنا جمر بزحات وتعدرات أمريكا أو العراق بأجرام بوجت أوجت تنقصعصو حد سنايبر بس حاجازيو بالعل غوينهم نخليو من تكتاتليو تلقطون مودا أمريتين كساقصو نزنور حيدتات كوكارت نزول وزخون يخون عينت نجر موقع دلواتيوم نيرم أو العل حد جزا سلك زحزو ودي كل قليل توم وتعدراتنا تومتهم يتسنح جن إذا سنايبر توكسو نغوقعو أخول مخنياتي نورون بزعواتهم من مريض انقصاقصو له حيلتات أمريكا حما غزارو قون ولا نخاله سقيلو خرؤي جدد دحرزي اتن تشكركرتي ان قروا نفط انغولتات كاتيان كلوا حنت سويتي مس وداخو حدا غزان توصير ايوا اتاده نودا تتوكواس زمسل نيشي نغير تقبلو نورتي زمسل از سنايبر توكس قلعان موقع دفرت سينو عقل كيرونا تتصبي تصنح غن تقلعا اتتتوكواس حيزو نفتم بصوتو تصعانه تانك موغيك جمرن كلو اتمعالتاو زوسنو كبيدو سانا نخصني جدد من واحد عامتات كريس كاو قلعنته جميرو مسبقو او دغه مسارح خمي غيرو خطقم كم زلو بدن بنا تمهاري عاويو كريس او زعد مؤذن كان تخونه توكيسو كيوقع زملطهلو عغازن سلازي نورت ابوخم هورون كلو بقرعتن حغوسن نيرو جنت تمرتي ام مسارح طراي كونن ابوهم نخلتيهم دقو دفارات كوينوم ننوسون ككلاخلون ننحدحدهم كتحلالو يمقروم عالم كتفتنوكم دليا ጨካን ኮይና ክትመጽን ከላ ጥንካረ ወሳነ ነገርዩ እቶም ኣሕዋት ደማነዝ ትምህርቲ ብኸቢሎ ስጢሞም ይሕዝዎ ጊዜን ሓለፈ መጽዩ ኣብ ትምህርቲ እቲ ንእሽተይ ክውቃዕ እንከሎ እቲ ዓብዪ ብናይ ባዕሉ መንገዲ ኸይድዩ ተሓሳሲቡ ዝምለስ ጊዜ ክሓልፍ እንከሎ እቶም ክልተ ኣሕዋት ማንም ዘይፈርሑን ዘይሓፍሩን ደፋራት ካውቦያት ይኾኑ ህይወቶም እውን እቲ ሓደ ጊዜ ቆልዑት ኮይኖም ዝደልይዎን ዝምነይዎን ዝነበረ እዩ ዝመስል ሓደ ምሸት ግን ክሪስ ምስ ሓው ንገዛ ክምለስ እንከሎ እታ ዝኣምና ኣፍቃሪቱ ምስ ውሽማ ኣብ ገዛ ትጸንሑ ኣፍቃሪቱ ንተግባራይ ቅርታው ክንድምሕታት እዚ ዝገበረት እኹል ትኹረትን ጊዜን ስለ ዘይባ ምዃኑ ነጊራ ተጻሪፋ ተኸገዝኡ ትወፅእ እቲ ምሸት ንሱ ኣብ ገዛ ኮፍ ኢሉ ብዙሓት ናይ ኣሜሪካ ኤምባሲታት ኣብ ብዙሓት ሃገራት ናይ ቦምቢ መጥቃዕቲ ከም ዝወፅሖም ለይርኢ እሞ ገለ ከቢድ ስምዒት ይስምዖ ምንም ጊዜን ከያኽነ ድማ ነውሱ ኣብ መሰልጠኒ ወታደራት ኣሜሪካ ይረኽባ معلت دحر معلتي كم مزور خلوقات تنكر راسوقت حيال أكلاون حلناون سلطنا توهاوميو اتسلطنا ننوح جيزة على يتنحد أمبر اتوم سوقت فوليات مكل خال بحر حيل أمريكا خونو منم جيزة وصدلو من أمرو معلت دما كريس أو حدا بار تايا استوالت كورزو إلالا تايا بدعم فتان ملكعتن بلحن كورزوها كن نسو حيل مكل خال بحر مخان مفلاتا نعامن ما يقورلان ጨካናት ንኸሓሱ ዘይረጋግዑን ናብ ልኡኽቶተ ተጸዊዖም ስድሮኦም ዘይዝክሩን እዮም ኢላ ትኹርየሉ እሞ ሓዲግዋ ኸይድ እንትብል ታያ ጸዋያ ዝተኻኺላ ንድሕሪት ንኽምለስ ተሓቶ ክሪስ ናብ ውትድርና ዝኣተየ ሃገሩ ስለ ዝፎትን ክከላኸለላ ስለ ዝደልን ምዃኑ ይነግራ እሞ ቅሩት የምሰተዩ ታያ ቀልጢፋ ትሰክር እሞ ክትሓምም ትጅምር ኣብ ዝቕፅል መዓልቲ እቶም ሓይሊ ባሕሪ ናይ ተኹሲ ስልጠና ይወሃቦም ግን ዕላምኻ ምውቃዕ ከምቲ ዝሓስበዎ ቀሊል ኣይነበረን ኣብ ዝቕፅል መዓልቲ ክሪስ ምስ ታያ ዝነበሮ ፈተና ሓሊፉ ኣብ ዝቕፅል መዓልቲ ንኽራኸቡ ትቆፅሮ ተራኺቦም ብሓደ እናተጫወቱ ጽቡቕ ግዜ ሕልፉ እሞ ኣዲኣ ኩሉ ግዜ ሕማቓት ሰብኡት ናይ ምምራፅ ባህሪ ለኪላ ከም ዝቐለደ ህላ ትነግሮ ግን ርክቦም እናሰጠመን እናቐረበን ይኸይድ እሞ እቲ ምሸት ኣብ ገዛኣ ብሓደ ይሕልፍዎ ኣብ ዝቕፅል መዓልቲ ኣብ ስልጠና ክሪስ ደጊሙ ነቲ ዕላማ ንምውቃዕ ኣዝዩ ይጅገር ሽዑ ግን ብጥቕኡ ዝሓልፍ ተመን ይረክብ እሞ ምንም ትእዛዝን ከይተዋሃቦ ተኪሱ ነቲ ተመን ይወቅዖ በተጓሩ ዝቆሪዑ ዕላማይ ደም ዘለዎ ትኸውን ከሎ ደስ ዝብለኒ ኢሉ ነተሰልጣን ይነግሮ ኣብ ዝቕፅል መዓልቲ ግን እቲ 9/11 ተባሂሉ ዝፍለጥ ኣብ ዓብዪ ታወር ዘጋጠመ ሽብርታዊ መጥቃዕቲ ኣብ ቴሌቪዥን ይርኢ እሞ ክሪስ እና ታያ ኣዝዮም ይደንግጹ ታያ ይሓስብ ከም ዝነበረ ኣብ ዓይኑ ርኢኻ ይፍለጥ እዩ ዓዱ ንምሕላይ ኩሉ ነገር ንምግባር ድልው ከም ዝኾነ ኣብ ዝቕፅሉ መዓልታት ታያ ክትምርዓ ከም እትደሊ ትነግሮ እሞ ብዙሕ ግዜን ከይወሰዱ ናይ መርዓ ፕሮግራም ይዳለ ኣብታ መዓልቲ ሳ ድማ እዚ ኩሉ ግዜ ዝወሰደ ስልጠንኦም ተግባር ዘርእሉ መዓልቲ ከም ዝኣኸለ ብሓለፍቶም ተደዊሉ ይንገሮም እቶም ካልኦት ኣዕሩኽቱ ዋላ ሕጉሳት ይኹኑ ታያ ግን ብፅቡቕ መንገዲ ይተቐበለቶን ክሪስ ግን ናይ ሰብኣይ ሓላፍነቱ ተዋፂኡ ኣረጋጊዕዋ ናብ ልኡኽቱ ይኸይድ ኣብ ኢራቅ በፂሖም ምስ ወታደራቱ ናብ ሓደ ህንፃ እናኸዱ ከለዉ ግን ሓደ ምስኡ ዝፀንሐ ወታደር ብዛዕባ ሙስጣፋ ዝበሃል ብርሕቐት ብዙሓት ወታደራት ኣሜሪካ ብምቕታል ታሪኻዊ ስናይፐር ኮይኑ ዘሎ ሰብኣይ ምዝራብ ይጅምር ግን ክሪስ እዚ ኩሉ ዝብልዎ ኣለዉ ምንም ትርጉም የብሉን እታ ወሳኒት ሰዓት ድማ ክሪስን ከይተፀበያ ትመፅእ እቲ ቆልዓ ክጎይ እንከሎ ተኪሱ ይወቕዖ እሞ እታ ቦምቢ ካብ ኢዱ ትወድቕ እታ ሰበይቲ ኣዲኡ ትመስልን
እናጎየት ንርእሱ ዘሊላ እታ ቦምቡ ተልዕላ እሞ ሒዛታ ናፍታቷን ክትጎይ ክሪስ ንዓውን ከይተንጎየ ወቃሞ እታ ቦምቢ ኣብ ቅድሚታ ታንክ ክትዓልብ ከላ ኣትክክለኛ ሰዓት ጠጠው ከም ዘበላ ይፈልጥ ግን ከዓ ህይወት ህፃንን ደን ምጥፍኡ ምንም ኣይኽርዖን ናብ ካምፕ ክምለስ እንከሎ ሓደ ምስኡ ዝደቅስ ብፃዩ ኣብቲ መዓልቲ ሱ ንዘካየዶ ውግእ ከመጉሶ ይምኩር ክሪስ ግን ምንም ኣይተቐበሎን ኣብ ናይ መጀመርያ መዓልቱ ህፃውንቲ ንንሽትን ክቐትል ፈፂሙ ሓሲቡ ይፈልጥን ኣብ ዝቕፅሉ መዓልታት ልእኽትኦም ይቕፅል ክሪስ ድማ ኣብ ፅቡቕ ቦታ ተሓዊኡ ነቶም ብፆቱ ምሕላይ ፅቡቕ ስራሕ ይሰርሕ ተሓዊኦም ፅንሑ ወታደራትን ተተኳስ ፅዒኖም ናብ ብፆቱ ዝቐርቡ መኻይንን እታ መኪና ዋላ ጠያየቲ ዝነባ እቲ ሾፈር ቀቲሉ እቶም ወታደራት ዘድሓነ ግን ክሪስ እዩ ምሸት ይኸውን እሞ ምንቅስቓስ ኣሜሪካውያን ይቕፅል ሓደ ካብቶም ናይ ፀላእቲ ስናይፐር ግን ማንም ከይርአዮ ሓደ ህንፅኣት እሞ ብድሕሪት ኮይኑ ነቶም ኣሜሪካውያን ይቐትሎም ክሪስ ብዛዕባ እዚ ዝቕፅል መዓልቲ ክሰምዕ እንከሎ ብጣዕሚ ይሓዝን ምክንያቱ ህይወት እቶም ወታደራት ምሕላይ ናቱ ሓላፍነት እዩ مسحن ملع خأكون كلو أتوم وتعدرات زوالت السنايبر يلوم نخمجسوه خطاق علي جمرو كريس جنب زعو استجدس مثلاً هذا معلتي أحد هنت أخوين النحلة ناو سويتي دولو مو كم زناف قطن تملي سو نغطرقو بتعم 5 ايت انت نقرو مستوسن جزنا تجاوتو دحر متصنح كريس زيتتصبيو زينات نقرو اتحاوون ناو تدرنا اتيو سلازنبره نا عراق كم استسدد يسمع كريس نشتي حاون نوزعتي وني جهنم سلز تسدده فتيم حقوس يكونن جنتا فتيم ينجران أزغط الأخيرة أتوم متادرات اتقدم إعلامهم زاركاو زبال لعلنا زو مشبرت مرح مخانين الكرم نعو مقتال اتوكينات وتحت قصة رومنا مقتاي كم زحجزهم رجز أنياتاتهم كافت أخي أخوات أنكلو دما كريس نحد عاركو إذا سنايبر سرحي جديفة مساقو ما أجرم من قصقات حشاني زوالت أتقام خوني ليز دارومو اتبس أي فتيم يفتيون كميلكا السغاز ولت سنايبر انكلخا نا اغرق تورد سراحا قصلو ليلو حدي هو يخيد ازغصل معلتي نو لوقتو سدودن كلو اتناي سنايبر بوتو اغديفو مس بصوتو غزانا بغزانا زره نتزار كاوز باله شباري إليش اما ترشا حدا شيخ مس درو ناو زنورو لغزاياتيو اتوم سفر نخو صوالاته نغيرو من كلو مزحتيوم نمن ميكدون اتوم سدرا نا حدا سلماو خفل مستوسدو قال محتت يجمر دحرزت الشيخ نتوم سراويت تقام زغون حوريتان خكافلهم فقادنيا يخون نزار كاوز سرح زبوشر زبال ناقل لما تحاوري كان الشيخ ازز مسل حوريتا سوقيلو يكون تقولهم اندحر دقا كندزا اكل قداس حوريتا خوينو $100,000 نخطكفلو دلو عدهم يلي حطم الزينازي ناو كامبيو تحمو اتو كوماندر ات حوريتا تخكل مغانو مستصاري ازغط المعالتي زولت حوريتا نمركاب نفتنا الشيخ غزا يخدو اما نقدي ناو كريستايا تدولمو اتو تصبيولو هتان ودو مغانو نجيرات حقوسو قنت حقوسو بزحون كي تسنحه اتبرح قد ككتاتولوم تسنحه ناي تسألا سنايبر نتشوفو ريوقعمو اتا مكينا بفتنت نا حدو كوماند تتقاجه اتو متعدرات دماوريدوم ناو كلو قص متوكاسي جمرو كريس بصوتو نخ حقزتا سلكنا مريتن تدربيا اتو تخص تسمع زنورتايا موت سو ايامبر كالي تتصبيتن بزي مقراص شو مولا ناخي تصوع دامبر زي كمن طاطع زقله زنوره دمص طيت من ملاس يرغتن افتعادو خوينات از سنايبر بدن بنتو متادراتنا تخاتله في حت مباليس انهم كريس እናቶ ጓየ ተጠንቅቆ ናብ ልዕሊ ሓደ ህንጻ ይድይሞ ተኣሲሩ ዝጸንሐ ሓያል ከልቢ ብዘይ ምቁራጽና ናብሒ ይቕበሎ ብዝሕዝን መንገዲ እቲ ሓጋዚኡ ንዛርካኒ ተባሂሉ ዝእመነሉ ዘቡቸር ዝበሃል ሰብኣይ እቲ ሼኽ ብዛዕባ ሓበሬታ ከካፈል ምዃኑ ስለ ዝሰምዐ ንዑ ኣብነት ንምግባር ወዲ ሒዙ ናብ ጽርግያ ይወፅእ ክሪስ ንኽሕግዞ ኩሉ ዋላ ዝተኻእሎ እንተገበረ እቲ ስናይፐር ግን ከቕንዖ ይከኣለን دحرزي اتزوبوشر زبال سوأي ودون التشيخ مسكتله نوعلون توكسيو قتلو كل سوينات أمتا دما نا أمريكاوان استزاروا ولا حدا سو إذا عينت متسايد صبيو الليلو كبير ملأختي حلف اتوم وتعدرات أمريكا نت سنايبرن اتوم بصوتن كبار رومي مكرو جنت سنايبر لعلمت أن حياليو أما ترشا اتوم جبر تغافتو بتاخرحقون كلو اتو كوماندري متسمو اتو كونتات كاويدو موتسأسل زخونهم نتوم وتعدرات النتصرفهم دحر متصنح كاوزن دحر يوت سيفيلات وحادقا نأتيو قدسلو سلازي يخلو اتو اوبريشن كم ستقارت سينوكروم كريس كندس غاريونان كلنا نمنتاي نقارت يلو قوام ولا يموكر سامع عقني رخبن دحرسو من دما اتوان غانتا نغزو يملسومو تايا مسكالوت سدراتات اتو متادراتنا تتصبيتيا دقيمو مستراخو دما اتا حدا كيسا قاريصومو زنورو سلاماو بفقر استملأ هيوتهم يقصلوو هدا علت ناي تايا ناي تنس مرمران مغوار يخدمو اتا دكتور نتتچنيقو زرئيتو كريسون ناي دم مرمرات غورولن كلا كافت استلمده للعل خوينو خمزلت نغرو كريس كن كموترو چكانن تريرن سو اين ممسال دحر كريئيلو منم كم زي تقدس يحلف غزا خملوسن كلو كريس نتوكينات نالعله او تزهل نيرو كندي صبوق نجر كجبر كم زنبره بزي مقراص يزارب
ታያ ሕርሲ ክጅምራን ከሎ ግን ዘረባው ቆሪፁ እታ መኪና ጠውዩ ናብቲ ሆስፒታል ይምለስ እምዚሉ ድማ እቲ ጽበዮ ነሩ ወዶሙ ይውለድ ግን ሰሙናት ዋላ እንተሓለፈ ክሪስ ብዛዕባ እቲ ኩናት ዝንገሩ ዜናታት ንኸየምልጥዎ ከምቲ ቶም ኤንጀሪ ኸየምልጠና እንገብሮ ዝነበርና ኣብ ቅድሚ ቴሌቪዥን ተለጢፉ እዩ ዝውዕል ታንያ ኣብ መንጎ ተቋሪፆ እሞ ንኽተረጋግዖ ቀልዲ ክትነግሮ ትሙክር ክሪስ ግን ርእሱ ብወታደራዊ ቴክኒክን ጥንቃቐን መሊኡ ስለ ዝነበረ እቲ ቀልዲ ክርድኦ ይከኣለን ተናዲዳ ስድራ ዘለዎ ኣቦን ሰብኣይን ምዃንካ ይትረስዕ ታራ ናይ ሮማናውያን ወታደር ኣይኮንካን ኢላ ኮርያሉ ትኸይድ ብዙሕን ከይጸንሑ ደጊሞም ንኢራቅ ይጽውዑ ኣብቲ መዕሩፎ ነፈርቲ ግን ክሪስ ንንእሽተይ ሓዊ ይረኽቦ ሰንኪቲ ዝረአዮ መከራን ዘይውዳእ ውግእን ሰውነቱ ደኺማን ረቂቓን ኣዒንቱ ድማ መንፈስ ዘለወን ይመስላን ክሪስ ካብዛ ጨካን ዓለም ክከላኸለሉ ከም ዘይኽእል ስለ ዝፈልጥ እውን ስኑ ነኺሱ መረቑ ውሒጡ ደጊሙ እናተመለሰ ስቑ ኢሉ ይሪኦ ድሕሪዚ ኣብ ዒራቅ በፂሖም ምስ ሓደ ኮማንደር ሄሊኮፕተርን ከለዉ ናይ ባዕሉ ጋንታ ሒዙ ነቲ ዘቡቸር ዝበሃል ሓጋዚኡ ንዛርካዊ ተኻኢሉ ብሂወት ተዘየለ ድማ ክቆትሎ ቀጥታ ትእዛዝ ይወሃቦ እሞ ድሉው ምዃኑ ንምርኣይ ርእሱ ክልተ ግዜ ይንቕነቕ ኺዋ ክገብሩ ከለዉ ኣብቲ ቦታ ነዊሕ ግዜ ዝጸንሐ ማርክስ ዝበሃል ወታደር ንክሪስ ዝተወሰኑ ሓሳባት ይቕርበሉ ግን ተመክሮ ልዕሊ ኩሎ ዝኾነሉ ዓለም ክሪስ ይመርሕ እሞ እቲ ልኡኽቶ እውን ይፍጸም ገዛ ንገዛ እናፈተሹ ድሕሪ ምጽናሕ ሓንቲ ስድራ ዘለታ ገዛ ይረኽቡ እሞ ናይቲ ዘቡቸር ዝበሃል ስእሊ እናውፁ ሓደ ብሓደ እንትጥይቑ ዝፈልጦ ዋላ ሓደ ሰብ ይረኽቡን ግን ዘይፈልጥዎ ኮይኖም ዘይኮኑስ ፈሪሖም እዮም እቶም ወታደራት ድማ ኣብ ክንዲ ለቒቕካ ምኻድ ኣብቲ ገዛ ንዝተወሰነ ግዜ ንምጽናሕ ይውስኑ እቲ ከባቢ ብሓደ መስኮት እናተኸታተልዎ ድሕሪ ምጽናሕ ድማ እቲ ዘቡቸር ዝበሃል ዝእልሽወለዉ ሰብኣይ ኣብ ውሽጢ ሓደ ህንፃ ከም ዘሎ ብካሜርኡ ገይሩ ፎቶ የልዕሎ ብዙሕን ከይጸንሐ በዓል ዋና እቲ ገዛ ድራር ብሓደ ንኸልዑ ይዕድሞም እሞ እቶም ወታደራት ዝበለጸ ንምቅርራብ ዕድል ንክኾኖም ፍቓደኛ ኮይኖም ይኸዱ ግን ክሪስ ኣብ መንጎ ኣብ ብርኪ ዝሓደ ወዲ ዝኾነ ቆስሊ ይርኢ እሞ ንእሽተይ ተጠራጢሩ ካብዚ መኣዲ ትስእ እሞ እናተንቀሳቐሰ ምፍታሽ ይጅምር ከምቲ ዝጠርጠሮ ድማ መንጸፍ ዝተሸፈነ ብዙሕ ዓይነት ተተኳሲ ይረክብ ተናዲዱ ናብቲ መኣዲ ይምለስ እሞ ነቲ ሰብኣይ ሓኒቑ ካብ ገጽ ስድርኡ ምስ ኣድሓቆ ኣሸበርቲ ብምትሕባር ኣብ ናይ ዓለም ቤት ፍርዲ ክፍረደካ ዲኻ ትደሊ ወይስ ንዚ ዘቡቸር ዝበሃል ሰብኣይ ክንሕዝ ትሕግዘና ኢኻ ኢሉ ይፈራርሖ እሞ ፍቓደኛ ይኸውን ኣብ መጨረሻ እቶም ወታደራት ቦትኦም ይሕዙ እሞ ንዚ ሰብኣይ ናብቲ ህንፃ ይሰድዎ ይኹሕኩሕ እቲ ዋርድያ እውን ይኸፍቶ እቲ ስናይፐር ግዜን ከየጥፍኦ እንትወቕዑ ድማ እቶም ካልኦት ወታደራት ጥይት እናዝነብሎም ናብ ውሽጢ እቲ ህንፃ ይኣትዩ ጠሊቖም ናብ ውሽጢ ከኣትዩ ከለዉ ግን እቲ ቦታ ካብቲ ዝተጸበዮ ዝኸፍአ ኮይኑ ይጸንሕ እናሳቐይዎም ዝሞትዎም ብሸንሸል ዝተኣሰሩ ሬሳታት ተቆራሪጾም ዝተሰርዑ ናይ ሰብ ክፍለ ኣካላትን ይረኽቡ ድሕሪዚ ሓደ ሸባሪ ብድሕሪት ቅልቅል ይብል እሞ እናጉየ ናብቲ ጉድጓድ ኣትዩ የምልጥ እቶም ብጾቱ እንታይ ከም ዝተሓስበሎም ስለ ዝፈለጡ እናጉየ ይሰዓዎን ኣብ ክንድኡ ተጠንቂቖም ምጽባይ ይጅምሩ ከምቲ ዝተጸበዮ ድማ ኣብ ውሽጢ ደቓይቕ እቲ ሰፈር ሙሉእ ብሙሉእ በሸበርቲ ይሽፈን እቶም ጸላእቲ ብዝተፈላለየ ኣንፈት እዮም ዝትኩስሎም ኣሜሪካውያን ዋላ ብዙሓት የወድቑ ዳ እምበር ቁፅሮም ፈጺሞ ይቕንስን ነይሩ እቲ ብጸላእቶም ዝመጽእ ነበረ ጸቕጢ እናቸገሮም ክመጽእ ከለውን ቦታ ክቕይሩ ይግደዱ ዋላ ድሒሮም ከለዉ ግን እቶም ኣሜሪካውያን ልዕልነት ነይርዎም እቲ ብላዕሊ ነበረ ስናይፐር እንተዳኽመሎም ንሶም ድማ ብታሕቲ እናተቐበሉ ይቐትሉ ግን ኣብ ውሽጢ ሰከንዳት እቶም ኣሸበርቲ ዕፅፊ ኮይኖም ይመፁ ሰንኪቲ ዝነበረ ሓያል ተኹሲ ድማ እቶም ኣሜሪካውያን ንምቕናዕ ንባዕሉ ይችገሩ እዚ ኣሜሪካዊ ስናይፐር ጽቡቕ ሽፋን እናገበረ ድሕሪ ምጽንሑ እቶም ኣሸበርቲ ብሮኬት ገይሮም የውቕዕዎ እሞ ቦትኡ ለቕቑ ንኽወፅእ ይግደድ እቶም ኣሜሪካውያን ዝበለጸ ምስ ረሓቑ እቲ ዘቡቸር ዝበሃል ሰብኣይ ካብቲ ህንፃ ወፂኡ ናብ መኪና ተሰቒሉ የምልጥ እቶም ወታደራት ክስዕዎ ይሞክሩ ግን መኪና ብእግሪ ከይተርከዋን ኣብ መጨረሻ እውን ኣንጎሎታት ዓፂፉ ይጠፍእ እዚ ኩሉ እንትኸውን ሓንቲ ሰበይቲ እናተኸታተለት ትጸንሕ እሞ ነቲ ቅድሚ ሕጂ ብጣዕሚ ዘቸግሮ ዝነበረ ስናይፐር ትድውለሉ እቶም ነበርቲ እታ ከተማ ናይቲ ዝሞተ ብጻዮም ሬሳ ተሸኪሞም እናተቃወሙ ይጸንሑ እቲ ስናይፐር እቲ ዓድል ንክሪስ ንምቕታል ክጥቀመላ ይሞክር ግን ድማ ከይተመቻቸየሉ እታ መኪና ትጥወ እሞ ክሪስ እውን ብሂወት ይተርፍ ክሪስ ንዕረፍቲ ናብ ኣሜሪካ ክመለስ እንከሎ ምስ ወዱ እናተጫወተ ይጸንሕ እሞ ናይ መኪና ሞተር ክሰምዕ እንከሎ ተደናጊጹ ዓይኑ ይፍጥጥ እቲ ናይ ኩናት ተውስታ ሕጂ እውን ይወጸሉን ድሕሪዚ ሓደ ሰብኣይ ቀስ እናበለ ናብኡ ይቐርብ እሞ ኣብቲ ቀዳማይ ዙር ናይ ዒራቅ ኩናት ህይወቱ ስለ ዘድሓነሉ ንክሪስ ብደንቢ ከም ዘመስግኖ ይነግሮ ንክሪስ ብተደጋጋሚ ምስ መጎሶ ሓደ ግዜ ናብቲ ወታደራት ዝተኣኸብሉ ቦታ መፂኡ ሰላም ንኽብሎም ነጊሩ ንዑ ወሲኽካ እቲ ኣብ ኩናት ዝረአይዎ ነገር ንምርሳዕ ከም ዝሽገሩለዉ ንክሪስ የካፍሎ ገዛ ክመለስ እንከሎ ታያ እቲ ዝተመርዐየቶ ሰብኣይ ንምርካብ ኣዝያ ትችገር ብኣካል ዋላ ይሃልድ እምበር ሓሳቡ ሕጂ እውን ምስቶም ኣብ ዒራቅ ዘለዉ ብጾቱ እዩ
كريس ولا حنت يملسلان أو كندو كل تغروتو أو كم قلعو تقبر يزموكر اتو كينات معالتاونا وخالي إساونا غيرو خمزو متسلو ولا تتنققو قوالو أما داك أسي أجيرو إنكي ملسلا غفت خفلي واتسق تاياون انت غم تقبر تفيقوا أو كفل بينا ناغي تتعرف بزحن كيت أنحة كم تقول جيزاز جورو نوع عراقي ملس ماكينوم بترجعات تتاغت مغتنك أساسن كلا دما السنايبر التكريز بعد علامو تمليسو نوع عراق كم زمات يسمع السنايبر دما أو من دق ثلاث إفاز نورت بتوخسي مدالاش تشيل ملانا أولمبيك فوتو نار إينا حلف እቶም ሸበርቲ ነቶም ወታደራት ከም ትኹሉ ግዜ ብተፈላለየ ኣንፈትና ተኮሱ ከደናግጽዎም ይሞክሩ ተበታቲኖም ኣብ ዝተፈላለዩ ህንጻታት መሕበ እንትእልሹ ድማ ኣብ ጎኒ ክሪስ ጠጠው ኢሉ ዝነበረ ወታደር ብቲ ስናይፐር ይቕተል ክሪስ ዕላማ ዝኾነሉ ምኽንያት ኣዛዚ እቶም ወታደራትን በሊሕን ንቑሑን ስናይፐር ምዃኑን ስለ ዘረጋገጸ እዩ ክሪስ ተናዲዱ ናብቲ ስናይፐር መሊሱ ክትኩስ ይሞክር ግን ድማ ተኹሱ ምንም ዋጋ ኣይነበሮን ሓገዝቲ ብዙሓት ወታደራት ይመጹ እሞ እቲ ተጎዲኡ ዝነበረ ወታደር እውን ናብ ሕክምና ይውሰድ እቶም ወታደራት ሕጂ ኣዝዩ መሪርዎም ስለ ዝነበረ ሙሉእ ንሙሉእ ሓይሊ ንኽጥቀሙ ይወስኑ ድሩዓት መኻይን ሒዞም ብምእታይ ነተን ናይ መጀመርያ ናይ ምክልኻል ነጥብታት ብጭቃ ከም ዝተሰርሐ መንደቕ ሃንዲሶምን ይሓልፉ ድሕሪዚ ጸላእቶም ንምህዳን ናብ ሓደ ህንጻ ይኣትዩ እሞ መፈንጠር ኮይኑ ይጸንሕ ካብ ተጸራሪ ኣንፈት እቲ ህንጻ ብሞሽኮት ተኹሲ ይኽፈተሎ እሞ ማርክ ተወቂዑ ይወድቕ ክንዝመለሱ ተኽሱ መሊሶም እቶም ጸላእቶም ክድሕሩ ስለ ዘይከኣሉ በዓልቶም ንድሕሪት ይስሑ እቲ ዝሞተ ወታደር ምስ ናይ ካልኦት ብጾቱ ሬሳ ንሃገሩ ይምለስ እሞ ኣዕሩኽቱ ቤተሰቡ ካልኦት ፈተውትን ሓዘኖም ንምግላጽ ኣብ ናይ ቀብሪ ስነ ስርዓቱ ይርከቡ ገዛ ክምልሱ እንከለዉ ታያ ማርክ ቅድሚ ምሟቱ ጽሒፍዋ ዝነበረ ደብዳቤ ተሓቶ እሞ ክሪስ ከምቲ ዝተጸበየቶ ገይሩ ይመልሰላን ማርክ ዝሞተ ሰንኪ ተውኪናት ዘጋጠሞ መቑሰልቲ ዘይኮነስ ክቆስል እንከሎ ዝነበረ ተሓሳስባ ኢሉ ይምልሰላ እሞ ደንጊፃ ሱቕ ትብሎ ድሕሪዚ ክሪስ እቶም ውቑዓት ብጾቱ ንኽርእና ሆስፒታል ይኸይድ እሞ ኣብ ታሪክ ከማኻ ዝበለ ስናይፐር ፍጹም ተረእዮ ይፈልጥን ኢሉ ብዘይ ምቁራጽና መጎሶ ይጸንሕ ንዒራቕ ተመሊስካ ክትከይድ ድኻ ኢሉ ክሓቶ እንከሎ ክሪስ ንኽሓስበሉ ግዜ ይወስድን ተጓዩ ድማ ወይል ይምልሰሉ እቲ ምሸት ንሱ ንገዝኡ ይምለስ እሞ ኣዕራት እንከለዉ ብጣዕሚ ረባሽ ሕቶ ንታያ ሓታ ናብ ዒራቕ ከይደ ተዘይተመሊሰ ድሓን ክትኮነ ድኺ ንዓይ ረሲዕኺ ህይወት ሕጉስቲ ኮይንኪ ንምምራሕ ከይትፈርሒ ኢሉ ይነግራ ታያ እዚ ክትሰምዕ እንከላ ኣዝያ ትድንግጽ ዓለም መኒኑ መንፈሳዊ ህይወት ዝተቐበለ ሰብ እዩ ዝመስል እናኸይድ ድማ እቲ ክትምርዖን ከላ ዝነበረ ሰብኣይ ንኽምልሰላ ትልምኖ ክሪስ ግን ንኽሓስበሉ ግዜን ከይወሰደ ስርሐይ ንሃገረይ ምሕላእ ኢሉ እቲ ደረቕ መልሲ ይምልሰላ እንድሕር ዳኣ ተመሊሱ ንዒራቕ ከይዱ ከም እትፋትሖ ሓላት እንገሮ ምንም ኣይሰምዓን ሓቂፍዋ ይድቅስ ኣብ ዝቕፅል መዓልቲ ግን ናብ ዒራቕ ይምለስ ክሪስ በፂሑ እቲ ኩናት እናኸበደ ከም ዝመፅሎ እንትሰምዕ ኣብ ክንዲ ምፍራሕ ወይ ምሕዛን ይሕጎስ ግን ሓጎሱ ነዊሕን ከይጸንሐ ቅድሚ መዓልታት ኣብ ሆስፒታል ከይዱ ዝረአዮ ቆልዓ መጥባሕቲ እናተገብረሉ ከም ዝሞተ ይሰምዕ እሞ ኣዝዩ ይሓዝን ኣብ ዝቕፅል መዓልታት ኣብ ልዕሊ ሓደ ህንፃ ኮይኑ ብጾቱ እናሓለየ እንከሎ ንሰበይቱ ክድውለላ ይሞክሩ እሞ ኣይትምልስን ነይራ ሽዑ ግን ሓንቲ መኪና ንሓደ ዝጥርጥሮ ኣንጎሎት እንጎል ብዙሕን ከይጸንሐ ሓደ ባዙካ ዝሓዘ ሰብኣይ ይወፅእ እሞ ናብቶም ወታደራት ክጥቁማ ይጅምር ክሪስ ምንም ግዜን ከየጥፍአ ቅድሚ እቲ መሳርሒ ምትኳሱ ተወኪሱ ይወቕዖ ግን እቲ ዕግርግር ፈጺሙ ኣይተወድአን ኣብቲ ከባቢ ኣብ መሬት ኮፍ ኢሉ ይጫወት ዝነበረ ቆልዓ እናተገረመ ናብቲ ቦታ ይቐርብ እሞ እታ ወዲቓት ዝነበረት ባዙካ ልዒሉ ናብቶም ወታደራት ይጥቁማ ክሪስ ደጊሙ ቆልዓ ንኸይቐትል ከምቲ ናብ ቅድሚ ሕጂ ጌጋ ንኸይፍጽም ብውሽጢ እናጸለየ ይጸንሕ ኣብ መጨረሻ ግን እቲ ቆልዓ እታ መሳርሒት ናብ መሬት ደርብዩ ካብቲ ቦታ እናጎየ ይርሕቕ ክሪስ ካብ ሰማይ መልሲ ከም ዝተዋሃቦ ሰብኣይ ብጣዕሚ ሕጉስ ይኸውን ኣብ ዝቕፅል መዓልቲ ኣኼባ እንትገብሩ እቲ ትኹረት ናብቲ ብተደጋጋሚ ኦፕሬሽኖም የቋርጸሎም ዝነበረ ስናይፐር ይቕየር ክሪስ እዚ ሰብ ሙስጣፋ ዝበሃል ስናይፐር ከይኮነ ከም ዘይተርፍ ይዛረብ እሞ እቲ ኣኼባ ዝመርሕ ነበረ ወታደር ግን ብዛዕባ ሽም ምንም ኣይግደስን እንደዚ ሰብዚ ቀትሉ ወይ እዝዞም እሞ እቶም ሰራዊት ኩሉ ምድላዋቶም ወዲኦም ነቲ ሰብ ንምእላሽ ናብ ጽርግያታት ይወፁ ብዙሕን ከይጸንሐ እቲ ሙስጣፋ ዝበሃል ስናይፐር ብተጸራሪ ኣንፈት ይመጽእ እሞ ንሓደ ካብቶም ናይ ኣሜሪካ ወታደራት ይቐትል ክሪስ ቀልጢፉ ኣንፈቱ ይቕይር እሞ ነቲ ስናይፐር ንኣለሾ ይጸንሕ እቲ ዝእልሽዎ ነብሩ ሰብ ንሱ ምዃኑ ርግፀኛ ድሕሪ ምዃን እቲ ሓጋዚኡ ጥይትና ክንደው ርሕቐት ክጓዓዝ ኣይተሰርሐን ዘይክትወቕዖ ትኽእል ኢኻ ክትክሸፍ ኢኻ ኢሉ የጠንቅቖ እሞ ፈጺሙ ይሰምዖን ካልኦት ብጾቱ ጠጠው ንኸብልን ሓገዝ ክሳብ ዝመጽእ ንኽጽበይን ይነግርዎ ክሪስ ሕጂ እውን ምንም ኣይሰምዐን ኣብ ሓሳቡ እዚ ኩሉ ዝገብርሎ ሕነቶም ዝተቐተሉ ብጾቱን እንቶም ኣብ መጻእ ብኡ ቕተሉ ዝነበሩ ሰራዊት ድሕንነትን ምዃኑ እዩ ዝኣምን ትንፋሱ ዓቂቡ መነጽሩ ኣስተኻኺሉ ይትኩስ እሞ እቲ ዕላማ እውን ይውቃዕ ግን እዛ ታሪኻዊ ጥይት እዚኣ ቦትኦም ተኸሽፍዎ እንትኸውን እሞ እቶም መሸበርቲ ብኹሉ ኣንፈት ናብታ ህንጻ ይኸቡ ክሪስን እቶም ካልኦት ሓገዝቱን ቦትኦም ንምሕላይ ናብ ኩሉ ኣንፈት ይዞሩ ግን እቶም መሸበርቲ ከም ውሒዝ ብኹሉ ኣንፈት እዮም ዝፈሱ ነይሮም
እቶም መሸበርቲ ናብ ውሽጢ እቲ ህንፃ ክኣትውን ከለዉ ጥይት ጠጠው የብሎም ስለ ዘይነበረ እቲ ኩናት ብቦምቢ ይቕየር። ኣብ መጠረሻ እቶም ወታደራት ናይ መጠረሻ ጻውዒት ይገብሩ። እታ ኣብ ላዕሊ ዝነበረት ሄሊኮፕተር ነቲ በዓሎም ተሓዊኦምሉ ዘለዎ ህንፃ ንኽድውድዎ። ኣብታ ሰከንዲ ንሳ ግን ኣብቲ ታሪኻዊ ስናይፐርና ገለ ነገር ይቕየር። ናብ ሰወይቱ ይድውል እሞ ገዝኡ ንኽምለስ ድልው ከም ዝኾነ ይነግራ። እቲ ሚሳኤል ኣብቲ ህንፃ ክዓልውን ከሎ ይፍንጀር እሞ እቲ ስልክ እውን ይቋረፅ። ታያ እቲ ክምለስ ድልው ኮይኑ ዝነበረ ሰብኣያ ሬሱ እምበር ህይወቱ ዘይክምለስ ከም ዝኽእል እናሓሰበት ትበኪ። ሰንኪ ሚሳኤል ኩሉ እቲ ከባቢ ብሓመድ ይሽፈን። ሓይሊ ኣየር እውን እቶም ኣብ መሬት ዝነብሩ ወታደራት ንምሕጋዝ ተኸታታሊ ዘይተቋረፀ መጥቃዕቲ ይኸፍት። ካብቲ ሓደጋ ዝተረፉ ወታደራት ድማ ናብታ ክትወስዶም ዝመፀት ሄሊኮፕተር ይስቀሉ። ድሕሪ እዚ እቶም ወታደራት እቲ ስናይፐር ምስኦም ከም ዘየለ ይስተውዕሉ እሞ ሒዞሞ ንኽመፁ ጋሰጋ እናበሉ ድሕሪ ምጽናሕ ካብቲ ፍርስራስ እቲ ህንፃ ወፂኡ እናጎየ ናብታ ሄሊኮፕተር ይስቀል። ድሕሪ እዚ ብሰላም ንኣሜሪካ ይምለስ። ግን ቀጢሉ ናብ ገዝኡ ኣይከደን። መጀመርያ ካብዚ ኩሉ ዘሕለፎ መከራ ነብሱ ቁርብተይ ንምርግጋዕ ናብ ሓደ ባር ይኸይድ እሞ ንዝተወሰኑ ሰዓታት በይኑ ይሰቲ። ሰበይቱ ከም ዝተመለሰ ክትፈልጥ እንከላ ደው ኢላ ንገዛ ንኽመፅእ ትነግሮ። ግን ነገራት ኣብ መንጎኦም ከም ቀደሞም የለውን። ኣብ ቅድሚ ቴሌቪዥን ኮፍ ኢሉ እዩ ዘሎ። ግን ኣብ ርእሱ ኣብ ኩናት ዘሕለፎ ድምፂ ጥይትን ፈንጂን ኣውያት ብፆቱን እምበር እታ ቴሌቪዥን ጠፊኣ እያ ዘላ። ተረጋጊዖም ክዛረቡ ክምክሩ እንከለዉ እኳ ነታያ ፈፂሙ ይምልሰላን። ሓሳቡ ሕጂ እውን ኣብ ውግእ እዩ ዘሎ። ሓደ መዓልቲ ናይ ወዱ ዓመት ኮይኑ ኣብ ካንሸሎ ልደት እናገበሩሉ እንከለዉ ከልቡ ምስ ወዱ እናተጫወተ እንከሎ ይናደድ እሞ ነቲ ከልቢ ከይዱ ይሓንቆ። ታያ ሽሙ ፀዊዓና እውን እቕሳብ ትመልሶ ነቲ ከልቢ ንኽቆትሎ እናተዳልየ ነይሩ። ድሕሪ እዚ ናብ ናይ ቴራፒ ሕክምና ይኸይድ እሞ እቲ ዶክተር ኣብ ኩናቶ ዝነብረሉ ሰዓት ልዕሊ 160 ሸበርቲ ከም ዝቐተለ ተስታውሶ። እዚ ተግባርካ እዚ የጣዕሰካ ድዩ ኢሉ እንተሓቶ ክሪስ ኖኖ ኢሉ ይምልስ። ዘጣዕሰኒ እቶም ዝቐተልክዎም ዘይኮነስ እቶም ከድሕኖም ዘይከኣልኩ ብፆተ ኢሉ ነቲ ዶክተር ይምልሰሉ። ድሕሪ እዚ ከምኡ ምስ ዝበሉ ካብ ኩናት ዝተመለሱ ካልኦት ወታደራት ይፋልጦ። ኣካሎም ተጎዲኡ ዋላ ይመለስ ዳ እምበር ሕልንኦም ሕጂ እውን ካብቲ ዓውዲ ኩናት ዘይወፅእ። ገሊኦም ኢዶም ገሊኦም እግሮም ሲኢኖም ክሪኦም እንከሎ ኣብ ውሽጡ ዝኾነ ነገር ይቕየር። ምስኦም ዘሐሸ ግዜ እናሕለፈ እናተዘራረበን ተኹስና ላመደን ክመፅእ እንከሎ ዝበለፀ ይቀራረብ። ብግዜ ድማ ካብ ኩናት ወፃኢ ካሊእ ሓላፍነት ከም ዘለዎ ይስታውስ። ኣቦን በዓል ሓዳርን እዩ። ምስ ደቁ ተወሳኺ ግዜ ይሕልፍ። ምስ ሰበይቱ ድማ ዝበለፀ ክራኸብ ይጅምር። ታያ እውን እቲ ተሞሪዓቶ ጠፊእዋ ዝነበረ ሰብኣያ ቀስ እናበለ ከም ዝምለሱሎ ተስተውዕል። እቲ ናይ ቀደም ክዳውንቱ ተወፂኡ ከም ካውቦይ ምኽዳን ይጅምር። ግን ክሪስ ሰላማዊ ህይወቱ ከስተማቕር ምስ ጀመረ ማንም ሰብ ዘይተፀበዮ ነገር የጋጥሞ። ሓደ ካብቶም ካብ ኩናት ዝተመለሱ ብፆቱ ናብ ገዝኡ ይመፅእ እሞ ብሽጉጥ ተኪሱ ይቐትሎ። ብዙሓት ናይ ኣሜሪካ ኣብ ታሪክ ዝበለፀ ስናይፐር ኢሎም ዝፀውዕዎ ወዲ ድማ መጠረሽኡ ኣብ ኢድ ብፆቱ ይኸውን። ናይ ክሪስ ካየል ታሪክ ንብዙሓት ሰባት ዓብዪ ትምህርቲ እዩ። ንገለገለ ወታደራት እቶም ዝኸፍኡ ኩናታት ዋላ መሳርሒ ኣቕሚጦም ንገዝኦም ምስ ተመለሱ ኣብ ርእሶም ከም ዝቕፅል ዘረድእ እዩ ነይሩ። እሞኸ ናይ ሎማዓንቲ ፊልምና ከመይ ሪኢኽሞ? ክሪስ ሃገሩ ንምድሓን ብፆቱ ንምሕጋዝ ኢሉ ስድሩ ንድሕሪት ንምግዳፍ ዝወሰነ ውሳነ ትኽክል ድዩ ነይሩ? ብዛዕባ ወታደራትን ውትድርናን ብዙሕ ዘይትፈልጡ ሓቅታት ፈትሽኩም ክትኮኑ ተስፋ ይገብር። ብወገነይ ንናይ ሎማዓንቲ ፊልምና ካብ 19 ወይ ክሓልፍ እየ። ንስኹም ከ ካብ 10 ክንደይ ትውዎ? ኣብ ኮመንት ምግዳፍ ከይትርስዑ ሓሳብ ርእይቶኹም ምክፋል፣ ቻናልና ሳብስክራይብ፣ ቪድዮታትና ድማ ላይክ እና ሳብስክራይብ ብምግባር ናይ ወትሩ ግዜ ሓገዝኩም ኣይፈለየና። ብኻልኦት ፊልምታት ደጊምና ክሳብ ንራኸብ ሰናይ ፃንሒት።